سلام تعنا هبلي كميت وعلو كميت صنحو عملنا اللي معنا فيديونا دما عاوزو محارة ميديا عزرار بتخوينهم زوعر فيديوهات أخاخيبة حيزلكم متين يخو كواتم حد دما بفتاو زي كونه بخلصن حزب يرتع خوينو نمنتاي نحسرت غزي بخلصن نبل زخونه سب كرتو زلو نفخارا دينا بخلصن نبل ولا نمنتاي جاب وتادراو تحبابر يوم بحالو دحان TDF-ن EDF-ن ግንባር ፈጥሮ ተባይሉ ለዳን ነቶም ኣብ ክልል ትግራይ ዘለው ሓይልታት ስለምንታይ ምስ ህዝቢ ኤርትራን ወይ ከዓ ምስ ሓለፍቲ ኤርትራ ተራኺቡ ኤርትራዊ ነገር ነካለው ብትል የ80 ዓመት አዛውንት በሉት የ90 ዓመት አዛውንት በሉት በዚህ ጦርነት ላይ እንደሚሳተፍ እኔ እርግጠኛ ነኝ። ለሰልጠነ ንኾነ ዋጋ ተከፈለላ ነዛ ተካልዚያ ይረብሓናሎ እጥቀመላሎ ንረብሑ ተጠዊሉሎ ታና ወድ ወረደ ካይዳት ዓባይ ሓደገ እመኑኒ ናይ ጌታቸው ይحይሽ እዙን ደጊሟ ሰራዊት ሻዕቢያ ዓቅሚ ይውሉን ብለና አለ زياتو من كالوتن نايز علت زي كالوت حدش حواريتات حزنا لكم متينا لنا سنة مكتتال إنه سيدك عبيتي نتشانل زد ما حدش لهونكم ساعات لايك شير سبسكرايب بمقار نزي فيديوز جمروه نغطسل بفتاو زي كونه بخلصن حزب يرتع خوينو نمنتاي نحسرت غزي بخلصن نبل زخونه سب كرتو زلو نفخارا دينا بخلصن نبل ولا نمنتاي بخلصنا نبل كل غزي عالم عمودات هاجر يكون زولهنا بفتاو يكونن مخنياتو هاجر ايتخونن يقوم يلهنا ليرا اقدمو عصرت غزي بغلصنا نبس انتاي سلازغن انتاي مالتنا مغنيات عالم سي هاجر ايتخونن يقوم يلهنا نفريقا بلا هاجر دا غبرتن كلهم حماشا اوراريسا نعنا هاجر ايتخونن يقوم يغباكم كان يرخم مغبا ግን نربحنا خنبلسي مس ኢትዮጵያ ተቆሪንኩም ክትቆጥሉ يقوم يلهنا عالم ማለት ስለዚህ አሞዳታን ሀገርነትና ተቀብላቶ ፈይቲ አይኮነትን በፍንጫ ስለዚህ በቅልጽና ማለት ነው ማግዛቤራ ካየት ኻጣና ታት እግዚአብሔርና ዘርዘን ሀገርነት ህዝብ ኤርትራጂ በኢትዮጵያ በሱዳን በኹስቶ ተባሂልታ ብንጽል ዝሕተት ህዝብ የለ በደረጃ ዓለም እታ ሀገር አይትኾኑ ይኹን ዘለትና ዓለም ካይፈተወት ባንዴራና ዘንበልበለትሉ ታሪኻዊ መፈጸምታይ وعز فرماي ودك فرما وصص فرما عادقي شاولنا عاوش بلو تبحيل كقدم عادقون عادقي كم دي آدم ودكسي فرم يتفرم تزارب تعدي خطار لك رقيسنا مرحتهم باريرنا كساوشاتهم بسيناكم أبين رميم سفكروا سبكن انت يربحاي لي خاطر دلو سلت انا نخون واقع تغفل لنا ذات كالزيا يربحنا له اتكملنا له نربحو تطويل له بتغال سبكن انت يربح انت يركب دلو بزي انت يركب دلو انس انت يركب دلو تا يربح دلو تا خبزسي حجب بزح سبات تسمع خاكوني ورقتنا بلاشينا كمزو خوينا واقع كو خبيلنا سياس هلك سلطن حزب ممصاسي خلاص كوم غيرم عمي مبلو تاي مالتي ورقتك تبلاشخا قال بلاشخا بناتكا وسان بناتكا مرج امبر سياس هلك كونسرت سلتغبره بعد انجليز وي سياس هلك جرمن دي وايب كالدي كونسرت سلتغبره كونسرت عملي اندينير معنا هيقدم كاب تغادل تم جميركا بعد كونسرت اندي تغبر نير اجي سويلكا مخنيات مغبار نتي دلو خنتات مجمرتا مكتو انت خاصي لا بحق لي حاسبك خيرك لا بحق حتى وسب دي خنيرك ربح حصلت نبرك دي خيرك وانا بحق ربحان نيركاسي ناتكا مصاي اب حود ناتكا مصاي زندد مخنياس انت يدلك كابز انت كتركب سلدلخا مصاي خان دي كايدلخا نفسها حتى تاجل دلخا نفسها سنكيل كايدلخا تا كتركب سلدلخا بيروبا دركم نغير الله دي خوينو يوت كان ابكم ريسك دتخايا هيجي سويلكا نحافاش تحسبا نحافاش مخراي سيم كود فودلو اساس هلك مصاي ما انددلو غلي انددلو انو مصايهم دنددو بحسبات كله كوني حدش سدت دحر 10 عامات 10 تقلم العامات كاب على جرمنيوم كاب على قال حدش سدت جمروا كوني بسنك زي معبل زكوني بعد سلطن حج نزي يخزاربل سمع كيت فلتي ساسر لونا قليلو شفافي قبل الدلمبر نزخو خزنت ويدلني ساسر لونا قليلو شفافي قبل الدلمبر نزخو خزنت ويدلني بركزي خمدي عوتات راي كم ترخبيم كنغرو دلو من الصوم سرفايف كغبرت قينم عوتات كم ترخبي ناكال كم تسغاغرو غليم كنغرو دلو هذه شجرات زي فيس كغبرو وندحر ጌታቸው ላይ ይቅርታ ሁለን ዘሎ ጌታቸው ኮላይ ደሞዝ ይخلكلني صنع ولقاو طرح يكون ولقاو يكون برهانه دموزو نحنا شغلنا يكون انت قصيرنا
رئيس محدر أنا حنت معلتو نبيت صحفة وعسر حيف اللي بتوداديرنا I know. Yes, بود حدا سوات سوق لنا أكتيف سلال قلنا لا أتنايز مثلا civil service بزفقدو السرار حمسرت أبتقرأ يطرح يكون أو كلن كلات including قاعد دساوا تختلنا لا أتنا سواتنا. So محد تقال سايد موز مخل كلمات أنا عرفتي بزحات له دق بالنخلية نفسي شيء تأمن أنا ناي برهانة ناي مكلاس منفس مسوار مالتي. So جيتاشو ብዙሕ ነገር ይበድልና ፐርሰናሊ ማለት ልዕል እሱ ግን ኣነ ንጌታቸው ዝተቃወምክዎ ምቋም ግን ትክክል እቲ ውድብ ህወሓት ብሄራዊ ትካል ስለ ዝኾነ ንኡ ንምፍራስ ስለ ዝተንቀሳቐሰ ሓደ TDF እውን ናብ ሓደጋ ስለ ዘእተው ታጣቂዎች ማል ጀሚርኩ እየ ዕጡቃት ማል ጀሚሩ TDF ልብል ቃልኩ ኮይን ዝገበረ ጌታቸው ባዕሉ የስታውስ ኣነ ኣበዩ ኮይን ገይርዎ ማለት to TDF ትግራይ ዲፌንስ ፎርስ ኣብ ዝኾነ ኢንተርቪው እንግሊዘኛ እና ገበረ ያ I can say ትግራይን ዲፌንስ ፎርስ እና ማለት ምስ ቲቦርና ጆር ሳሙኤል ኣብ በረኻፍታና መጀመርያ 8 ወርሕ ቀድም ላ መቀለም እንታይና ቀድሞ ወፍራ አለባ ነገር ባዕሉ ኮይን ገይር ባዕሉ ሉስ ይጻረር ካውድማ በጣም ዘናደረ እንዴ ኣነ ሞክብለን ከሎ ጥራይ ትግራይ ዝንበር ኢትዮጵያዊ ትብል ዘረባና ሸራተን absolutely عم زنادك so ابزي وين خوينك تكبري صراحه عندهم ارسي خنيركا ابزي خم تغارو ጌታቸው ይጋጋ ኣብ ትግራይ ዝነብረሉ ናይ ውሕስ ኮነ ኹነታት ማለት ኣብ ስልጣን ወሪድካስ ዝነብረሉ ብሄራዊ ኩሕደት ድሂልካ ኣዋሪድካ ምስዳድ ተጋሩ ፀረ ተጋሩ ክገብሩ ንገብሮም ኣለና ንኣብነት ንስኻ ንባዕልኻ ንብዙሕ ዓመት ትግራይነት ንናይ ትግራይነት ብሄርተኝነት ክትቃለስ ብዙሓት ተጋሩ ተባይስ ካኻ መጨረሻ ግን ታይልካ ነርካ I understand your emotion by the positively ወስደየ እንዳም ታ ዶመስካም ዝተቆራፀት መስለኒ ካብ ትግራይነት ላዕልስ ትዛዕባ ካለ ከባቢ ናይ ኦሮሚያነት ሞር ዳም ከም ዘብለካ ፓሽኔት ከም ዘለካ ምንም አይገበር ኩሉ ያ ግን ስቲል ስለስተበደልካ ያኸም ዘልካ ኣብዚ ምሽ ትግራይነትስ ናተቃለስካሉስ ይድህለካ ይጻረፈካ ይዋርደካ ምሽ ናይ ጌታቸው ከማይ ይፈላልዩ ከይተወዳደሩ ናይ ጌታቸው ቃልስና ተቃልስን ይፈላልዩ አነ ክሳብ ሕዚ ስልጣን ይውለይ ክሳብ ሕዚ ደሞዝ ይውለይ ብዘይካታ ጌታቸው ዝቆረጣ ማለት ሓቂረ ምንም ዓይነት ሓላፍነት ይውለይ ዓርሰ ዝከላኸለሉ ነገር ይውለይ ገለ ይውለይ አነ ዝተቃለስኩ ኣብ ማእኸል ጸላእት ኮይነ ተቃሊሰ ኣብ ማእኸል ጸላእት ኮይነ ኣብ ኣምቦ ኮይንካ ስኻ ትቃለስ ወለጋ ኮይንካ ኣብ ጎንደር ኮይንካ ትቃለስ ኣብ ጎንደር ካብኡ ድማ ምንም ዓይነት ረብሓ ይብለይን ኣነ ኦንሊ ታናይ TDF ማህያ ላህዚ ጌታቸው ስልጣን መስሓዘ ይኽቃለስ ጀሚሩ ስልጣን ክሳብ ዝሕዝ መዓልቲ ተቃዋሚ ነይሩ ተቃዋሚ እውን ጥራሕ ኣይኮነን ንይወደግ ሂስ ዝገብር ጽሑፍ ኣብ ዝኾነ ጋዜጣ አዲስ ዘመን ኦር ኣብ ዝኾነ ጋዜጣ ይጽሕፍ ነይሩ ጌታቸው እቲ ሕዝቦ ዝነበረ ሓላፍነት ከም ናይ ኢንካም ሚንስ ገይሩ ይጥቀም ነይሩ ጥራሕ ዘይኮነስ ጌታቸው ላብ ስልጣን ምምፁ ብፍላይ ካላ መሪሕነት ህወሓት ምምፁ ንቃልሲ ህዝቢ ትግራይ ጎዲእዎ ኢትዮጵያውያን ኣብ ልዕል ተጋሩ ሓደጋ ንኸውፅሑ ብፍላይ ቄሮና ፋኖ ኣብ ልዕል ተጋሩ ሓደጋ ንኸውፅሑ ፕሮቮክ ዝገበረ እዩ ንቄሮ እንታይ ከም ዝበሎም ንፈልጥና ኣብዚ ክደግሙ ስለ ዘይደለ ኣይጠቅም ፅናሕ ኖ ከይፅውዑ ተቃልሱ ኣድላይ ኣይኮነን ምክንያቱ ልጀዋር ከመይ ኤክስፕሎይት ገይሮም ከመይ ላብረሕኦም ከም ዝቀየርዎ ስለ ዝፍለጥ ኣነ ኮ እየ ዘለኹ እኮ ኣምቦ ኮይኞ ኣነ ታቃልሳ ክዛረብ ከሎ ጌታቸው ናይ ኣምቦ ቄሮ እንታይ ከም ዝኾኑስ ኣነ ብዓይነ ይረ ኣለኹ ተረዲኑ ሓደ እዚ ድሓር ኣብቲ 8 ወርሒ እውን እንታይ ምስ በለ ጌታቸው እዩ ፋኖ زيادة أو العلة هزب تجري ما تقعد تفتصم أو العلة سيفيلايا تجري انتهي سلز بلي بسرعة برها خوي زاروز النغرة بزعبة أبي أحمد نفتون نطلع مرحي عدي حزي يمرح حزر الحكي أبي أحمد بزوار الكايو قطري كبروا يتنكف سلز الله أو العلة هزب تجري زبد صحيح حدقة بو ما تلخ تحسب لك سو جيتاشو التزارو أو العلة أبي أحمد بجيتاشو درجة زنور حلاف النت تفيد تجورلو خلنا ጌታቸው ሓላፍነት ኮይንካስ ንኣብይ ተዛረው ዘረባ ንኽዛረው ትጽኢት ትገብረሉ ናይ መለሰ ዘራራው እንታይ ይመስል ናይ ለሱ ይመስል ናይቶም ሕዝ ዘሎ ህወሓት አንደወቶም ታይ ይመስል ቁጥብ እዩ
እንታይ ኩልኩም ዘሎም ይፍለጥ ጌታቸው እኮ አንሊሚትድ ሊም በቃ ሱቅ ብጣዕሚ ዘናደካ ሕድ ብል ተዛረበን ዘረባ አብይ አሕመድ ኣብ ልዕሊ ንጹህ ህዝቢ ትግራይ ዋጋ ኣብ ሒሳብ ኣወራሪዱ ጌታቸው በዓል ስልጣን ምዃኑሲ እንታይ እዩ ትረብሓ ህዝቢ ትግራይ ዝተረብሐ ነገርስ እንታይ ጀነራል ጻድቃን ዘረባ ሚድያ ብጣዕሚ ጥንቁቅ እዩ ኣፍታና መጨረሻ ተበላሽያቶላ ዝመት ቲዲኤፍ ፍረስ ወሎ ጉመዶ ይለሎ እዚ ጌጋ እዩ ባት ዓበይተ መራርሓ ኢትዮጵያውያን ዛሮም ዘረባ ጀነራል ጻድቃን ብጣዕሚ ጥንቁቅ እዩ ኢዲስ ዝተገበራ እየ ኣብ ልዕሊ ህዝቢ ትግራይ እንታይ ከብፅሕ ይኽእል እዚ ተደይሉ ሓሲቡ ተጠንቂቁ ይዛረብ ጌታቸው ብዘይ ተገረሐ ዘረባታቱ ህዝቢ ትግራይ ሓደጋ ንኸወፅሖ ዝገበረ ሰብ እዩ ኣነ ከምኡ ይኮንኩን ከመይ ጌርካ ሳምስ ጌታቸው ኣነ ትግራይ ብጣዕሚ ምር ዝበለ እንታይ ናዲድ መስልካ ኣነ ሓደ ፈተነ ቅትለት ገይሮምለይ ፈተነ ቅትለት ማለት እዩ خلاي موبايل دو ግዛዕ ዶ በቃ ብመዓልትስ ሓደጋ ይውጥልካ ኮብልስቶን ይወቅዕካ ካው ከዓ ይፀርፉካ ብመነትካ ገለ መነት ያነ በቦይ በደይ ትግራይ ዛዕባ ኩሉ ከባቢ እዩ ካሊ ቦታ ይዱልካ ዘይወሰድካዮ ሰለስተ ሲኖትራክ ይብልካ መሬት ተዋሂቡ ይብልካ ዘይበላዕካ ይበልዕ ይብልካ ስርቆ ዲፌንድ ልገብረልካ ሰውን ኮ የለን ስሩ ወላቱ ንኣኻዝ ፈልጠካ ኢን ፐርሰን ሰብስ ኣቱም ሰባት 40-50 ኬ ፎሎወር ሒዙስ ጌጋ ይሉስ ዲፌንድ ይገብረልካ ስቕ ይዝ ቀደማይ ከኤክስፒሪየንስ ያየነው ነው ኤርትራዊ ነገር ነካለው ብትል የ80 ዓመት አዛውንት በሉት 90 ዓመት አዛውንት በሉት በዚህ ጦርነት ላይ እንደሚሳተፍ እኔ እርግጠኛ ነኝ ሳውዲ አረቢያ ይኑር ሊቢያ ለስደት ይዘጋጅ ሱዳን ይኑር ሁሉም ሀገሬን ልታደግ ብሎ እንደሚገባ እኔ አልጠራጠርም የሀገር ጉዳይ ከባድ ነው ከትግራይ መማር ነው አልኳቸው ትግራይ እንዴት እንዳደረገው ለዛውም ሳዋ የሚባል የለ ትግራይ ሳዋ የለ ምናምን የለ ትምህርት ላይ ስልጠና ላይ ምናምን ስክሪፕቶና ምናምን ከስክሪፕቶ ውጭ ምንም ማቅ የነበረ የትግራይ ወጣት መጨረሻ 3 ቀን ሰልጥኖ ነው ራሱን የተከላከለው እዛ ደግሞ ሳዋ የሚባል አለ አሁን የጽምዶ ግሩፕ ገብቷል 38ኛ ነው 30 ምናምን ጽምዶ የሚባለው 36ኛ 38 ገብቷል ጽምዶ ራውንድ ነው የሚባለው ራውንድ ጽምዶ ማለት የትግራይ ገብቶ የሰለጠነ ነው ብሎ የሚያስቡ ማለት የጣሽ የሆነ ትውልድ እሱ ያልኩ ራውንዱ ግን ጽምዶ ነው ለጽምዶ ሪኮግኒሽን ለመስጠት ነው ጽምዶ ሪኮግናይዝ ለማድረግ ጽምዶ የሚባለው ራውንድ 30 ምናምን ዙር አለ ሳዋ የሰለጠነ ስትሄዱ የ50 ምናምን አዛውንት ምናምን እኔ ብዙ ሰዎች ያገኙዋቸው አሉ ድሮ ማቃቸው ትግራይ ያለው ትግራይ ማቃቸው ሰዎች ያገኙዋቸው አሉ እንዴ እኔ እኮ ሳዋ ይጃለሁ እንዴ አንተም ስለው እንዴ ታደስ ሄጃለሁ ይለኛል እድሜ ስንት ነው በዚህ ሰዓት ምናምን እኔ ዛሬ 15 ዓመት ነው ሄድኩት ይለኛል አሁን ስንት ዓመት 60 ዓመት ነው ስለዚህ በ45 ዓመቱ ሄዷል ማለት ሳዋ ሄዷል 60 ዓመት ያገኙዋቸው ሰዎች አሉ ድሮ ማቃቸው ትግራይ ሳዋ ይጃለሁ ይለኛል ታልጥ ነው ስለዚህ ይሄ ለምንድን ነው የሆነ በሆነ አጋጣሚ ከተነሳ ይሄንም ኮንሲደር መደረግ አለበት ነው 2 ሚሊዮን ነው ምናምን ነው ይሄ ፉል ስቶፕ ነው ብሎ ትግራይ እንደሰራው ሌላ ስተላልመስራት ነው ይሄ ለጠቅላላ እውቀት ነው እነተሾ መገመቹ የማይመክሯቸው ነው እኛ እየመከርናቸው ያለው በዚህ አጋጣሚ ሚዲያ ላይ መመከር አለበት ጦርነት አስከፊ ነው ይሄ ወታደር ይሄን ሰላም አብሰልፍ እያሳየ ታናይ ወድ ወረደ ካይዳት አባይ ሐደገ እመኑኒ ናይ ጌታቸው ይሐይሽ ጌታቸው አይኽእልን ዓቅሚ የውልን መሪሕነት ዝሆን ሃተውተው ይዘረውውን ናፍቲን እንዳላግዕ ዝዛረውውን ስለዘይ ይፈልጥ ናብ ሓደጋ ዝእቱ ሰብ እዩ ግን ጌታቸው ይሐይሽ ነህዝቢ ንምንታይ ወፂ ስለ ዝዛረው ከላ ኣቓብ ጌታቸው እንታይ ክንፅበይሉ ንዕቕዎ እኳ ይኽእል ኣብዚ ኮኒ በይ ከም ዝሓደረ በይ ከም ዝወዓለ እውን ክትርድኦ ብዘይትኽእል ከምዚዩ እውን ናበለ ዝኸይድ ጉድ ኮ ይረኺብናል እንታይ ኮይኑ እዩ ማለት ሰብ ምዝራብ ዋላ እንተ ዘይክኢሉ ተዘራባይ ሰብ ኮ ኢኻ ትገበረ ማለት እንታይ ዝበሃል ናይ ወሃቢ ቃል ናይቲ ፕሬዚዳንት መታው ከይከኣል ዓቕሚ ስለ ዘይብሎ ወሃቢ ቃል ናይ ፕሬዚዳንት ምግባር ይከኣል ንህዝቢ ትግራይ ግን ክረብሕ ዝኽእል ነገር ምስራሕ እንታይ ትነብሩ ኣበይ ትነብሩ ኣነ ዘይርድእን ናይዞም ናትና ናይ ደቂ ዓድና ምሁራት እዚ እውን ደጊምዋ ሰራዊት ሻዕብያ ዓቕሚ የብሉን ይብለና ኣሎ ሕጂ ኣስተውዕሉ እንታይ ይብል ከም ዘሎ ቅድሚ ኮይናትኩም ኢልኩምና ሰራዊት ሻዕብያ ዓቕሚ የብሉን ኢልኩምና ሓንቲ መስርዕ ማነው ሓንቲ መስርዕ 5 ሰባት እዮም ዘለውዋ ኢልኩምና ኩናት ጀሚርኩም
حساب حجي شعبيا خمس غيرنا شعبيا ጨፍጭፍنا قبل علينا جنوسايد فصيمو دو ገለዶ ትብልና ኣለኹ ድሕሪ ሰራዊት ሻዕብያ ዓቕሚ ዘይነበሮ ኮይኑ ቅድሚቲ ኩናት ንምንታይ ኢኹም ትኸስዎ ሕጂን ሻዕብያ ሕጂውን ዓቕሚ የብሉን ትብለና ኣለኻ ንስኻ ይትዋጋእኒ ኢኻ ንስኻ ይትጋደልኒ ኢኻ ወሪድካ ንስኻ ደቅኻን ሰበይትኻን ካናዳ ኣትኹም ኣለኹም ፅቡቕ እዩ እቲ ኣብ ትግራይ ዘሎ መንእሰይ ግን መስዋዕቲ ክኸፍል እዩ እንደን ሕጂ ድማ ሻዕብያ ዓቕሚ የብሉን ትብለና ኣለኻ እሞ ንምንታይ ደኣ ትኸሶ ዳ ድሕሪ ሻዕብያ ቅድሚቲ ኩናት ዓቕሚ የብሉን ኢልካ ትፍክር እንድሕር ነርካ شعبيا انتاي روبوت بروبوت حيزو واقعني خمزني امازون روبوت وي بدرون واقعني